ከመይ ቀኒኹም ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? እግዚአብሔር ይመስገን። እግዚኣብሔር ይመስገን፣ ኣነ ብወገነይ ብጣዕሚ ሰላም ኣለኹ። ናብ ናይ ሎማዓንቲ ቪድዮ እስኪ ሒዘኩም ክሰግር። ሓዘኒ፣ ሓዘኒ፣ ሓዘኒ። ዘይግመት፣ ዘይእመት፣ ዘይትጽበይዎ መዓት ቪድዮታት ኣለዎ ማለት እዩ። ኣብ ናይ ሎማዓንቲ ቪድዮ ክሳብ መወዳእታ እንድሕር ደኣ ጸኒሕኩም ክትርእይዎም ስለ ዝኾንኩም ማለት እዩ። እቲ ቀዳማይ ቪድዮ እዚ ሓደ ሓውና ማለት እዩ፣ ኣርቲስት ወይ ከዓ ሙዛ ቲቪ ንኣያ ዘርኣብሩኽ ሓቲትዎ ነይሩ። እቲ ሕቶ ጽቡቕ ሕቶ እዩ። ኣርቲስት ኢኻ፣ ግን ምስ መን ክትሰርሕ ደስ ይብለካ? ተዛሪበሉ ማለት እዩ። ኦብቪየስሊ በቃ ገሚትኩሞ እንዲኹም፣ ግን እቲ ናቱ ኤክስፕሬሽን ከዓ ዝኾነ ትርጉም ኣለዎ ማለት በቃ ዝኾነ እንዳሰሓቐና እንዳዋዘየ ማለት ብጣዕሚ ጽቡቕ ሓሳብ እዩ። ዋ፣ ብጣዕሚ። የድንቐካ ዶ ጸኒሑ ንሱ ኸ? እንደ ኣነ ሰው ኢላ ጓዕ ኮይኑ ነይረ ይስማዕኹ። ነበር ፕሬዚደንት፣ ሕጂ ከዓ ኣማኻሪ ጉዳያቱ ምስራቅ ኣፍሪካ ገለገለ ዝኾኑ ኣይት ፕሬዚዳንት ጌታቸው እንታይ ይብሎ ኣሎ መሲልኩም? ኤርትራውያን ኩናት ናብ ትግራይ ንኸካይዱ ዝገብርዎ ዘለዉ ጻዕሪ እንድሕር ደኣ ከተርፍ ኮይነ ክሳብ መወዳእታ ክቃለስ እየ ይብሉ። ከትርፍዎ ዶ ኾኑ? ንስኻትኩም ካብቲ ጠቕላላ ሙሉእ ሓሳቦም ሲ ተሰማምዑ ዶ ትኾኑ? ብጠቕላላ እዩ እቲ ሓሳብ ነጊረኩም ዘለኹ። እንተ እቲ ዝርዝር ሓሳቡ ኣብቲ ውሽጢ ኣቲና ክንሪኦ ስለ ዝኾንና ሽዑ ክንሪኦ ኢና ተሓባቢርና ማለት እዩ። ግን ከምኡ ይብሉ ኣለዉ፣ ይበሃል ኣሎ እዩ። ንቅጽል ኢና፣ ንሱ እውን ክንሪኦ ኢና። Now, what the Eritreans are trying to do? ካብ ግድብ ናብ ወደብ ዝብል ዘረባ ኣይተርፍን እዩ። ግን ትግራይ እንተይተወቕዐት ወይ ከዓ ዝኾነ ሓደጋ እንተይበጽሓሲ ከምዚ ዓይነት ነገር ምግባር ይከኣል ዶ ኾን? እንታይ ኢና ኮይንና ከምዚ ዘይንገብር ዝብሉ ምሁራት እውን ሓደ ሓደ መጺኦም ኣለዉ። ሕጂ እቲ ወደብ ንሕና ኣይኮንና ንደልዮ፣ ግን ማእኸላይ መንግስቲ እንድሕር ደኣ ደልይዎ ሲ ንዓይና እንተይወቕዐ ሓሊፉ ሲ ክምጽኣሉ ዝኽእል መንገዲ ኣሎ ድዩ የለን? እዚ ንኤርትራውያን ንተጋሩን ዝምልከት ሓያል ረዚን ሕቶ እዩ። ኣብቲ ናይ ሎማዓንቲ ቪድዮ ትሰምዕዎ እንዲኹም። ካብ ግድብ ናብ ወደብ ዝበሃል ዘሎ ካምፔይን። ሓደ ቀሺ ኣለዎ ምሽ? እዞም ቀሺ ብቐዳማይ መስቀል ሒዞም እዮም ዝዛረቡ ነይሮም። በዚ መስቀል፣ በዚ ኸዓ ሽጉጥ ኣይትግበሩ ኢለ ነይረ ኣነ። ማለት ናይ ቄሳር ሲ ንቄሳር፣ ዋ ናይ እግዚኣብሔር ከኣ ንእግዚኣብሔር ሃብዎ እምበር ኢለ ነይረ ሽዑ ማለት እዩ። ብዙሓት ሰባት ኣታ ቀሺ ኣብ ሃይማኖት ኣይኣቱን ዝበለካ መን እዩ ኣይምልከተካን። መወዳእታ እንሀልኩም እዞም ቀሺ ከይዶም ተቓላሲ ሓራ መሬት ኮይኖምልኩም ኣለዉ ማለት እዩ። ኣብኡ ከይዶም ክባርኹ እዮም ከይትብሉ። ግን ዘውግዕዎ ወግዕ ኣሎ። ሕጂ ሓቂ ዶ ሓሶት ክትርእይዎ ኢኹም ማለት እዩ። ኣብቲ ናይ ሎማዓንቲ ቪድዮ ዝረአ እዩ ዝኸውን። ኸዚ ወዲ ራያ ኮይኑ እንተ የኾነ ጌታቸው ልጸልእዎ ካብ ፍቓዶም ውፅእ ምስ በለ። ብዙሓት ፖለቲከኛታት ማለት እዩ ኣብ ዓድና ዘለዉ ሲ እንታይ ምግባር ጀሚሮም ኣለዉ ከዓ ምዝራብ ጀሚሮም ኣለዉ። ባ ንሕና ሲ እንታይ የዛረበና? ተተዛረብና እንተተዛረብና ንሕና ኣብዚ ብቢሮ ኢና ክንዛረብ ንኽእል። እቲ ቃልሲ ከዓ ኣብ መንጎ ሲቪላትን ኣብ መንጎ ዕጡቕን እዩ ዝኾን ዘሎ ማለት እዩ። ተዓጣቂ ሓይሊ ወይ ከዓ ዕጡቕ ሓይልስ ኣሎ። እሞ ነዚ ጽባሕ መጺኡ ነቲ ሓሳብና ዝቕይሮ እንተኾይኑስ እንታይ ፋይድኡ ሱቕ ኢልና ኮፍ ዘይንብል ይብሉ። እሞ ትኽክለኛ መፍትሒ እዩ ኢልኩም ዶ ትግምቱ ንስኻትኩም? በዓል መን ከ እዮም ከምኡ ኢሎም ዘለዉ ኣብቲ ዘረባ ክንሰምዖ ኢና ማለት። ፖለቲካ ትግራይ እዚኣ እያ። እዚኣ መራር ክትኸውን ትኽእል እያ፣ ግን ሓቂ እያ። እዚ ወዲ ኣስመራ ኣይኮንካን ዝተባህለ ሳዋ ሽኮር፣ ኣነ ወዲ ኣስመራ ንኹን ኣይኹን ብዘየገድስ፣ ኪሮስ ግን ኤርትራዊ ኣይኮንካን። ዋላ ናተይ ኣስመራስ ደሓን ብዘየገድስ ዝዓይነቱ ዘረባ ሒዝልና መጺኡ ኣሎ ማለት እዩ። ብዙሓት ይስሕቁ ይግረሙ ከኣ ኣለዉ በቲ ጉዳይ እዚ። ትግራዋይ እኮ ብፍላይ ምስዚ ሕጂ ንገብሮ ዘለና ኣሕዋት ኢና እኮ። ብጻይ ማዕበል፣ ብጻይ ማዕበል ያኸ ማዕበል ወዲ ዓድና በቃ ሕጂ ክነግረኩም ኣይክእልን። በቃ ዘይኣነ ተቃዋሚ የለን ኢሉ ኣሎ ማለት ሓድሽ እያ ኣማንስ ካብ ጳጳስ ተዘይበለጽኩ በለ እዩ። ምንም ክግበር ኣይከኣልን። ተጸበይዋ ኢኹም፣ ትጽበይዎ ዝነበርኩም እዩ። እስኹም መትከል ኣልቦ እዩ። ክትጽመዱን ክትከድዑን ግዜ ዘይወስደኩም። ስዋኣት ከይተረድኡ ትኸድዑ። ብስሩ ደናቁር ኢኹም ይብለና ኣብርሃ ገብረ። ንተጋሩ ሲ ብስሩ ደናቁር ኢኹም። እንታይ ኢኹም ትኾኑ ዘለኹም? ንሕና ናይ ጉዳይ ዓድኹም ግበሩ። ኣብዚ ናትና መጺኹም ኣይትፈትፍቱ ዝብለና ዘሎ ኸኣ መን እዩ? ኣብርሃ ገብረ ማለት እዩ። ነብርሃ ገብረ ኸኣ ክትሰምዑ ኣለኢኹም። ኣለካ ዲኹም? የብልና። ኣዴኻ ብሰላም ወፊራ ብሰላም ገዛ ክትምለስ ኣይትኽእልን። ናይ ስትራተጂ ደገፍቲ ናይ ስርዓት ኣብ መንጎና ክህልዉ ወድዓዊ ሓቂ እዩ። ብዙሓት ኣለዉ እዮም ኣብቲ ቪድዮ ጠቕላላ ማለት እዩ። ንስኻትኩም ሓደሽቲ ኢኹም ነዚ ቻነል። እወ፣ ሓደሽቲ ትመስሉ። ደቂ ዓድና ሳይ ትመስሉ፣ ደቂ ከተማ ትመስሉ ኢሉ። ሓደሽቲ ትመስሉ። ሳብስክራይብ ጌርኩም ዝገበርኩም ዋላ ሓንቲ። ምስ ዝገበርኩም ወግዒ የብልናን። ምስ ዝገበርኩም ወግዒ የብልናን። ኣለና እምበር፣ እንታይ ኮይኑ ዘይህልወና። ንስኻትኩም ሸረ፣ ፈሎው፣ ላይክ ገለ ኢኹም ትገብሩ ማለት እዩ። ነቲ ቪድዮ ናብ ካልኦት ተባጽሑ። ዘይገበርኩም ግን በሊዕኻ ዘይምምራቕ ዝበሃል ኣብ ገዛና መጽዮ ይሰርሕን። እዚ ብባህሊ ወለድና ዝተሃንጸ ቻናል እዩ። ጀስት ከምዞም ኣሕዋትኩም እንታይ ኢኹም ትገብሩ ማለት እዩ። ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ነዚ ቪድዮ ክተባጽሕዎ። ነባራት እንድሕር ደኣ ኮይንኩም ድማ ሃናጺ ዘበለ ርእይቶኹም ክትገድፉለይ ማለት እዩ። ሰልጠነ፣ እዚ ግን ቅንኣት እትግደሰሎም ኢሉ ደራፊ። ስለዚ ኣትገደሰሎም፣ ከም ከልቢ ውሕ ይበሉ። እዚ ግን ቅንኣት እዩ። ወዲ ጀርመን እዩ። ኦ፣ ወዲ ጀርመን ሓወይ ማለት እዩ። እንኳዕ ብደሓን መጻኻ ወዲ ጀርመነይ። ንሰልጠነ ዝሃቦ ርእይቶ እዩ ማለት እዩ። ብርሃነ ኪሮስ እምባየ፣ ሳዕሪ ብላዕ ኢኹም ኩልኹም። ሰልጠነ ሞኽ ኣይተብልዎ፣ ብሉጽ መዓስ ይጽላእ ምስ ነፍዐ ኢሎም ማለት እዩ። ኩሉ ንሰልጠነ እዩ ዝድግፍ ዘሎ ማለት እዩ። ነጊሻ ተስፋይ እግዚኣብሔር ይመስገን ስለ ኩሉ ነገር ኢላትና ማለት እዩ። ኣሜን። እሞ ኸ ናብ ናይ ሎማዓንቲ ቪድዮ ሒዘኩም እንተሰጊረ እንታይ ይመስለኩም? ምንም። እስኪ በታ ቀዳመይቲ ቪድዮ ዶ ንጀምር፣ ምእንታን ክንሪኣ ጽብቕ ዝበለት ስለ ዝኾነት፣ ንእሽትለይ ሕውነት፣ ምቅርራብ፣ ኣብ ስነ ጥበብ ዘሎ ሓሳብ ምክፋል ስለ ትገልጽ ማለት እዩ። ብኣ ንጀምር፣ እዚኣ ኢና ንጀምር። ምስ ኤርትራውያን ተዋሳእቲ ገለ ናይ ምስራሕ ዕድል ተዝህልወካስ ምስ መን ክሰርሕ ምደለኻ ኣብዚ ኣጋጣሚ? ምስ ኩሎም እቶም ከየንቲ ክንሰርሕ ንኽእል ኢና። ብፍላይ ምስ መዘንግዕ ግን ናብ ምስራሕ ድሌት እኒአኒ እዩ። ዕድል መጋጥመኒ ብጣዕሚ ብደስታ ክሰርሕ እየ። ብቆልዓይ ኣትሒዘ ላረእኽዎ ላዕበኹ ስቕ ኢሉ ተዓጻጻፋይ ተዋሳኢ ልግርም ኮሜድያን እዩ ላኣይ መዘንግዕ። ሓጎስ ኣግኒናዮ ኢና ብስልኪ ኣዊዐ እየ። ገሊጸሉ እየ ሓሳበይ፣ ኣድናቖተይ ገሊጸሉ እየ። እንታይ ኢልካ? ዋ ብጣዕሚ የድንቐካ ዶ ጸኒሑ ንሱ ኸ? እንደ ኣነ ሰው ኢላ ጓዕ ኮይኑ ነይረ ይስማዕኹ። ሓሪፍ ሓሳብ እዩ ባይዘ ማለት እዩ። ካሊእ ሰብ ተዝኾን ብርግጽ እቲ ናቱ ሞያ ካብቶም ዝተቐበሉ ሓደ ኣብቲ ናይ ስነ ጥበብ ትግርኛ ሲ ዘይሕፍር ድፍር ኢልካ ኣፍካ ምልእ ቢልካ ትዛረበሉ ሰብ መን እዩ? ኣያ ዘርኣብሩኽ እዩ ማለት እዩ። ሓጎስ ወልደ ገብርኤል ወይ ከዓ ሱዝኒኖ በቃ ትፈልጥዎ ኢኹም ማለት እዩ። ኣዝዩ ብጣዕሚ በሊሕ ዝኾነ ኣብ ኮሜዲ ከዓ ንሕና ማለት ከምዚኣ ኮይና ንክንዓቢ እንዳሰሓቕና ሲ ክሳብ እታ ሕጂ ዘላ ህይወትና ሲ ሕጉሳት ንክንከውን ካብ ዝገበሩና ሓደ እዩ ማለት እዩ። ምናልባት ጎበዝ ቀጽለሉ በርትዕ ኢልዎ ክኸውን እኮ ይኽእል እዩ፣ ግን ንሱ እንታይ ኢሉ ኣነስ እየ ይዛረብ ነይረ ገለ ኢሉ። እዚኣ ንባዕላ ካሊእ ኮሜዲ ኣሜዚንግ እዩ። ኣድናቖተይ እናገለጽኩ እየ። ተሰኪፍካ ኢኻ ማለት? እንታይ ኢልካ ማለት ምስ ወይ ምኽሪ ነገር ወይ ኣጆኹም ገለ ሲ? ኢሉና ኣጆኹም ገለገለ ኢሉና ብስሩ ኣብ ዝተወሰነ ስራሕቲ እውን ሓሳብ ሓገዝ ሓጊዙና። እሺ ቀጸልና ወለ ሕጂ ናብቶም ሓሳብ ዝሓገዙና ሕጂ ንሕና ዋላ ሓንቲ ጸገም የብልናን፣ ግን ሓሳብ ዘይሓገዙና ኣለዉ። ኤርትራውያን ዝገብርዎ ዘለዉ እዚ እዩ ኢሉ ብእንግሊሽ እዩ ተዛሪብዎ ዘሎ ማለት እዩ። ኣታ ወዲ ንሕና ተምሃሮ ዲና ንሕና እንግሊሽ ኣብዚ ኣምጺኻ ክላስ ሞኽ ዘበለትና ከይኣክልስ ዝበሉ ከኣ ኣለዉ። ኣነ ክላስ ኣይበልኩን እየ ባይዘወይ። ስማዕ ስማዕ ስቕ ኢልካ። Now, what the Eritreans are trying to do, okay, is to make sure that the conflict goes southwards. So rather than confronting the federal government, whatever its intentions are, in the Eritrean border, because they don't have the numerical advantage, they don't have the technological advantage and all that, they want to send the conflict away from their borders, and it was going to be either in Tigray or in Amhara. So if some conflict erupts, then at the expense of the people of Tigray. That is going to happen at the expense of the people. That's what I don't want to see. That's why I will fight to the nail against my erstwhile comrades, because what they are trying to do is to invite the federal government to fight whatever war, whatever conflict it might have in Tigray. And that would only happen at the expense of the people of Tigray, at the expense of my sisters, at the expense of my brothers, at the expense of my parents. That ሕጂ ሕጽር ኣቢለ እሞ እታ እንግሊዝኛ ከምዚኣ እያ ትብል፣ ነቶም ዘይትሰምዑ ነቶም ትሰምዑ ማለት ትውግእ ሲ ኤርትራውያን ማለት እዩ። ኣወይ ትዋርድ ሳውዝ ማለት ንደቡብ ገጹ እዮም ከስፋሕፍሑ ዝደልዩ። እዚ ማለት ንዓኣቶም ማለት እዩ። ንዓና ንደቡብና ዘይኮነሲ ኤርትራውያን ንደቡብ ገጾም ማለት ንሕና ማለት እዩ። ንምንታይ? At the expense of my brothers, my sisters ማለት ብወጻኢ ወይ ከዓ ብነብሲ ኣሕዋተይን ኣሓተይን እዮም ክዋግኡ ዝደልዩ። ወይ ከዓ እቶም ናተይ እውን ማለት እዩ፣ እቶም ኣብኡ ዘለዉ እውን ካልኦት እውን ኢሉ ዝገልጾም ዘሎ ማለት እዩ። ንሳቶም እውን ናይ ምስሓብ ተንደንሲ ኣብ ዓድና ኲናት ናይ ምኽፋት ድሌት ከም ዘለዎምን ንዕኡ ከዓ ክሳብ መወዳእታ ማለት እዩ። መቐነተይ ሸጥ ኣቢለ ተዝበሃል ብትግርኛ እንታይ እዩ ዝበሃል? ክሳብ መወዳእታ ክቃለሶ እየ ዝዓይነቱ ኣገላልጻ እዩ። መቐነተይ ሸጥ ኣቢለ ትብለላ ኣብ ማእኸል ስምዕዋ ኢኹም። I will fight to the nail as long as I'm alive. ስለዚ ብህይወት ክሳብ ዘለኹ I will fight to the nail እያ ትብል ማለት እዚኣ ማለት እያ። መቐነተይ ሸጥ ኣቢለ፣ መዓንጣይ ሸጥ ኣቢለ፣ መቐነት የብሉን ንሱ፣ ባታ ስረይ፣ መዕጠቒ ቁልፈይ ሸጥ ኣቢለ ይሓይሽ እምበር ንሱ መቐነት የብሉን። ዝሮ ዝሮ ግን ከምኡ ዓይነት ወግዒ ማለት እዩ። ክቃለሶ እየ ነቲ ጉዳይ እዚ ይብል ኣሎ። ንስኹም እንታይ ሓሳብኩም? ኣነ ብወገነይ ሓቁ፣ ምክንያቱ ንሕና እውን ውግእ ኣይንደልን። ንሳቶም እውን እንተተኻኢሉ ከትርፍዎ እዩ ዘለዎም። ኣሕዋትና ኢኹም፣ ኣትርፍዎ። ጽቡቕ ምኽሪ እየ ዝመክር ዘለኹ። ማለት ተዋግኡ፣ ንስኹም ትስዕርዎ ኢኹም ገለገለ ኢለ ኣነ ኣይነግረኩምን እየ። ዘይኮነ ህልኽ ናይ ምስዓር ናይ ዘይምስዓር ካሊእ ኣብዚ ካሊእ ዘረባ እዩ ንሱ ማለት እዩ። ኣነ ዝብል ዘለኹ ውግእ ማለት ደም ሰብ ይመጥጥ፣ ዓጽሚ ሰብ ይሰብር፣ ገዛ የፍርስ፣ ብህይወት ደቂ ሰባት ኣዝዩ ብዙሕ ሰብ ይቐትልን የቑስልን። ብዓይኒ ኢኮኖሚ ኣዝዩ ጠቓላሊ ዕንወት ኣብ ዓዲ የስዕብ። ብዓይኒ ሃብቲ፣ ብዓይኒ ዝመጽእ ጀነሬሽን ናይ ሳይኮሎጂካል ማህሰይቲ ወይ ከዓ ናይ ስነ ልቡና ጉድኣት የብጽሕ፣ ትራውማ። ስለዚ ካብዚስ እንታይ ይርከብ? ዋላ ሓንቲ፣ ዋላ ሓንቲ። ፍርሑ ማለተይ ከ ኣይኮነን። ኣነ ደፋር እየ ክዋጋእ እየ ዝበለ ኣብ ትግራይ ይኩን ኣብ ኤርትራ ኣብቱ እዩ። ግን ኣነ ፈራሕ እየ። ቢካዝ ርእየዮ እየ። ጥቕሚ የብሉን። ቀጸልና። ካብ ግድብ ናብ ወደብ ዝበሃል ዘሎ ካምፔይን ክተርፍ ዝኽእል ኣይመስለንን። ሓደ ክተርፍ ዝኽእል ኣይመስለንን። እዚ ክተርፍ ዝኽእል ዝመስለኒ ንትግራይ ከይለከመ ክሓልፈሉ ዝኽእል ኩነታት፣ ንሕና ኣብዚ መጥቀሚ ንኸይንኸውን፣ ዓውደ ኲናት ንኸይንኸውን፣ ከምቲ ዓንቶ ክንፈ ዝበሎ መዋግኢ ሜዳ ከይንኸውን። ህወሓት ንሓደ ከባቢ ወይ ንካልእ ከባቢ ኣብኡ ኣፍተር እሱ ይኾን ከይኸዝኣን። ወዲ ራያ ኹን፣ ወዲ ዓጋመ ኹን፣ ወዲ ሰሜን ምዕራብ ኹን፣ ወዲ ምዕራብ ኹን፣ ፍቓዶም ትፍጽም እንድሕር ኮይንካ፣ ካድ መጻእካ ምጻእ፣ ላገዛእካ ኢኻ ትነብር። ፍቓዶም ጥራሕ ፈጽም፣ ካድ መጻእካ ምጻእ። ኸዚ ወዲ ራያ ኮይኑ እንተ የኾነ ጌታቸው ልጸልእዎ፣ ካብ ፍቓዶም ውጽእ ምስ በለ፣ ኣጋውሉ ኣሕና ብል ደለናዮ ኣይዝወረና ሃምሪ ሞት፣ ላብል ደለናዮ ኣይንቀሳቀሰና ይብሎም ኣብ ለኣመኑሉ ግዜ ኣውርደሞ። እወ፣ ኣጋውኑ ኣካይድኡ ማለት እያ፣ ማለት እያ። ኣጋውኑ ሃም እዩ እንተኢሎምኻ፣ በዓል ጽምዲ ብዕራይ ሓረስታይ በሎም ኢኻ ትብል ወግዒ ሕጂ እያ ትዝ ኢላትኒ ማለት እዩ። እታ ቋንቋ፣ እታ ላህጃ ዘይተረዳእትኩም ኣካይዳኻ፣ እንድሕር ደኣ ምስኣቶም ተሰማማዕ ኮይንካ፣ ምስኣቶም ኢሉ ዝገልጾም ዘሎ፣ ባይ ዘ ወይ፣ ካልኦት ሓይልታት ኣይኮኑን። ንውድብ እዩ ከምኡ ኢሉ ዝገልጻ ዘሎ፣ ንህወሓት እዩ ከምኡ ኢሉ ዝገልጻ ዘሎ ማለት እዩ። እዞም ቀሺ ከምኡ ኢሎም ይገልጽዋ ኣለዉ። ኣነ እኳ ካብ ቅድም ኣቢለ እውን ከምኡ ኢለ እዮም ነይረ። ጎይታ ምህረይ ይትረፉ ማለት እዚ ናይ ቅዱሳት ስራሕ፣ ናይ ነብሲ ስራሕ ጀሚርኩም ኢኹም ንስኹም። እንተ ንሕና ግን ናይ ነብሲ ኣይኮንናን ንሰርሕ ዘለና፣ ናይ ስጋ ኢና ንሰርሕ ዘለና። ንዓኹም ግን ዘይተርፈኩም ኢለ እዮም ነይረ። ኣብዮም። ኣብዮም ከዓ ሕጂ ማለት እዩ፣ ገና ወልኻ ዶ ትጋገ ኮይኑ ኣብዚኣ ትርእይዋ ኣለኹም። ነዚ ክትግዕታ ዶ ትርህጻ ኢሎም መወዳእትኦም ኣብዚ ወዲቖም። እንታይ እሞ ክንገብር? ሓዘናት እግዚኣብሔር ኢልና ንሕና ኸይድና። ዓሻያ ሓላወ ጣልስ ምስ ሓላወ ንህቢ የውርድ በሉ ወለድና። ዓሻ ዝኾኑ ቀሺ ኮይንኩም ኢኹም እምበር ንስኹምሲ ኣብዚ እንታይ ይምልከተኩም? ሓራ መሬት ዶ? ሓራ ትግራይ እስኪ በሎ። ኣባረሞ። ናትና ግዙእ ኮይኑ ክኸዲ እዩ። ዋላ ካድ መጸ ይምጻእ፣ ካራያ ድዩ ካብ ካልእ ካድ መጸ ይምጻእ ጌታቸው፣ ናይና ግዙእ ኮይኑ ክቕጽል እዩ ኣብ ልበሉ ሰዓት ኣቐጽሎ እሞ፣ ካድ መጸ ይምጻእ ለለ ግዙኣቶም ኮይንካ ክትቕጽል፣ ባርያኣቶም ኮይንካ ክትቕጽል ይደልዩ እንታይ እዮም። ውጽእ ልበለ ለውጢ ኣተሓሳስባ እንድሕር ኣምጽኻ ጸላኦም ኢኻ ባሻዓይቱ። ካብኡ ድማ ባንዳ እዮም ዝብሉኻ። ባንዳ ግን ንሳቶም እዮም። ኣብ ትግራይ ሀዚ ክልተ ሓይልታት እዮም እኒአው። እሺ። ምናልባት ሲቪል ውዳበታት ኣለዉ፣ ዕጡቕ ከዓ ህወሓት ዝበሃል ዕጡቕ ኣሎ። ፖለቲካ ትግራይ ኣብ ዕጡቕን ኣብ ሲቪልን እዩ ዘሎ። ሕዚ ኣብዛ ኣዳራሽ እዚኣ ሲቪል ኣሎ፣ ዕጥቕ ዘይብሉ ስክሪቶን ወረቐትን ሓሳብ ዘለዎ። እወ። ካብዛ ኣዳራሽ እዚኣ ወፃኢ ከዓ ናይ ትግራይ ዕድል ብምሉእ ዝውስን ዝተዓጠቐ ሓይሊ እሞ ድሌታቱ ብምሉእ ብጠበንጃ ዝፍፅም ሓይሊ ኣሎ። ኣብዚኣ እንታይ ንገብር እያ እዛ ጨዋታ? ኣብዚኣ ድሌትና ዓይነት ጥዑም ወግዕና ወግዕና ተባዓልና ፅባሕ ብጠበንጃ መፂኡ ዘፍርሶ ሓይሊ ኣሎ። ይገብር ኣሎ ብተግባር። ኣብ መንጎ ዕጡቂ ኣብ መንጎ ሲቪል እዩ ዘሎ ቃልሲ እንታይ እዩ ክኸውን ዘለዎ መልክዑ ገሬ? ሕቶይ፣ እንታይ ክንገብር፣ ብምንታይ ንፈትሓ እዚኣ? መን እዩ ዘገድድ? ጠበንጃ ዘለዎ ድዩ ዘገድድ? ወረቐት ስክሪቶ ዘለዎ ዘገድድ? ፖለቲካ ትግራይ እዚኣ እያ። እዚኣ መራር ክትኸውን ትኽእል እያ፣ ግን ሓቂ እያ። እዚ ናይ ኸዚ ዕጡቕ ህወሓት ከዓ ድሌቱ ዋላ መርዚ ብጠበንጃ ኢለ ኣስትየኩም ዝብል ሓይሊ እዩ። እዚ ከዓ ፍልይ ዝገብሮ። ዋላ መርዚ ከስትየኩም እየ። ዝሓውና ዝበሎ ትኽክል እዩ። ምንም ዝተፈለየ ነገር የለን። ክልተ ሓይልታት ኣለዉ ኣብ ትግራይ። እቲ ሓደ ዝተዓጠቐ፣ እቲ ሓደ ከዓ ቢሮ ዝሓዘ ሓሳብ ኣለኒ ኢሉ ዝኣምን። እዚኦም ክልቲኦም ክዋግኡ ከለዉ መን ይስዕር? መን የገዳዲ ሓይሊ ዘለዎ? ኦፍ ኮርስ በትሪ ሕማቕ፣ በትሪ ሻቦጥ ሕማቕ። ምኽንያቱ ሕጊ ዘይብሉ በትሪ ተመልከተለ ኢሉ ግስም ተቢልካ ብድሕሪኡ ንስኻ ቢሮ ንዓንደ እኳ ከእምነካ ክትብሎ ምስ ሞትካ። እሺ፣ ሕጊ ንቐደም ክመርሕ ነይርዎ ማለት እዩ። ሕጂ ግን እንተተገላቢጡ እንድሕር ዳ ኦቶሪቲ ንቐደም ዘይመርሕ እንተኾይኑ፣ ፍቓድ ዘይመርሕ እንተኾይኑ፣ ፓወር እዩ ዝመርሕ ዘሎ ማለት። ስለዚ ፓወርን ፍቓድን እንድሕር ዳ ገጢሞም ኩሉ ግዜ ፍቓድ ማለት ኩነት ናይ ህዝቢ ወይ ከዓ ድሌት ናይ ህዝቢ ይኹን፣ ሓራይ ጽቡቕ ኢሎም ሻነ ኢሎም ዝተቐበልዎ ጉዳይ ማለት እዩ። እዚ እቲ ኦቶሪቲ ዝበሃል ካብ ህዝቢ ዝመጸ ማለት። ዓቕሚ ማለት ግን ባንክን ታንክን ዝበሃል እዩ። በቃ ፍሉጥ እዩ። ቦዚ ቅርሺ ኣለካ፣ ቦዚ ሓፂን ኣለካ። ሕጂ ምስዚኦም ትቃለስ ኣየዋፅን እዩ። ስለዚ እቲ ንሕና እንደልዮ ክኸውን ዘለዎ ግን እንታይ እዩ? ክልቲኦም ባላንስድ ኮይኖም ነቲ ዓዲ ተኮይኑ እቲ ዕጥቁ እውን ክሕሉ ማለት እዩ። ስራሕ ኣለኒ ኢሉ ዝኣምን ዘሎ ማለት ብቢሮ እየ ፅሕፍ ዘለኹ ኢሉ ዝሰርሕ ዘሎ እውን ክኣምን ብኡ ክቕፅል ኢና ድሌትና ማለት እዩ። ከም ዓይነት ድሌትን ህንጣወንስ ኣለና። ትግራዋይ ትማሊ ጸላኢና፣ ሕጂ ትግራዋይ ሓውና። ከመይ ከመይ እዩ እዚ? ሓውና እዩ፣ ሓውና እዩ። እሺ፣ ደሓን። ትግራዋይ እኮ ብፍላይ ምስዚ ሕጂ ንገብሮ ዘለና ኣሕዋት ኢና እኮ። ብትኽክል ከዓ ኣሕዋት ኢና። በገለ ፖለቲካዊ ፀገማት ተባኢስና ነርና። ሕጂ ግን ኣብ ፅቡቕ ሃዋሁ ኣለና። እስኻ ከዓ ነዚ ፅቡቕ ሃዋሁ ተሓወሶ። ኤርትራዊ ኹን ኣይኮንኩን ድብለካ ኣለኹ፣ ኤርትራዊ ኣይኮንካን። ግን ተሓወሶ፣ ኩላህና ንሕወሶ ኮይና ዘለና። ሰላም ትጸልእ የብልና ንዓና። ኣብቲ ግዜ ጦርነት፣ ጦርነት ነይሩ፣ ውግእ ነይሩ። እወ። ሕጂ ግን ሰላም ድብል ጻውዒት ምስ መጸ ከዓ ኩላህና ኣቲነ። ነዚ ሕንፍሽፍሽ ከተእቱ ኢልካ ኣይትጽዓር። ተደሚርና ኢና። ሓራይ። ኣነ ሕጂ ክምልሰልካ ኢለ ነይረ፣ ግን ማዕበል ሲ፣ ኣነ እንዳሃለኹስ ንስኻ ትምልስ ገለ ይብለኒ ኣሎ ማለት እዩ። ናብ ማዕበል እየ ዘስግረካ። ሓደ ኮይና ኢና ትብሉ ነርኩም፣ ሕጂ ንዕኦም ቅይር ኢልኩም ካብ እዚ ተጸሚና ኢና። ሓደ ኮይና ኢና ትብሉ ኣለኹም። መትከል ኣልቦ። ሕጂ እስኹም ትጸርፍዎ፣ እስኹም ዳውን ትገብርዎ ሰብ የለን። ኣብዛ ዱንያ፣ ኣብዛ ንነብረላ ዘለና ኣብ ዱንያ ትብለኩም ኣሎ። እስኹም ተዋርድዎ፣ እሱ ዘዋርደኩም እምበር እስኹም ተዋርድዎ ሰብ የለን። ሰብ ዝፍንፍነኩም እምበር ሰብ ትፍንፍንዎ የለን። ናይ ብሓቂ የለኩም ዘለኹ። እስኹም መትከል ኣልቦ እዩ። ክትጽመዱን ክትከድዑን ግዜ ዘይወስደኩም። ስዋኣት ከይተረድኡ ትኸድዑ። ደርሆ ኮይነኩም። ኣዴታቶም ከይተረድኣ፣ ኣዴታቶም ከይተረድኣ፣ ከብደን ሓቒፈን ከለዋ ኣዴታቶም ስዋኣት ትኽሕዱ። እዞም 33 ዙር 52 ዓዲ ብጭቑርኩም ኣይትዛረቡ። ሒዝኩም ሒዝኩም ከዳዕ ጠላማት። ትማሊ ዝበልኩሞ ሎሚ ክትክሕድዎ ዘይትሓፍሩ ዓለም ዘሰካሕኹም ከዳዓት። ተመሳሰልቲ። እቲ ጽቡቕ ነገር ዋላ ተጋሩ ይፈትውኹም። ዋላ እቶም ተጋሩ ስብለኩም ኣሎ። ዋላ እቶም ተጋሩ ኣይኣምንኹን እዮም። 1.5 ሚልዮን ከፊሎም እዮም ስዋጋ። ስድራ ከፊሎም እዮም። ፈትኹም መሲልኩም ከዳዓት ምዃንኩም ፈልጡ። ተደሚርና ትብሉ ከለኹም እሶም ከዓ እንታይ ይብሉ ነይሮም? ትግራይ ትዕወት እንዳበሉ ይፋለጡ እዮም። ኣብዚኣ ሒዞም ኣለዎም ከምዛ ነኺስና ዘለና። ለኖ ዳን ከዳዓት ስለ ዝኾንኩም ትማሊ ምስ ኣምሓራ ሎሚ ምስ ተጋሩ፣ ጽባሕ ከዓ ምስ ኦሮሞ ክትከዱ ኢኹም፣ ድሕሪኡ ምስ ሱዳን ክትከዱ ኢኹም፣ ክትመሳሰሉ ግዜኹም ክሓልፍ። እዛ ንነብረላ ዘለና ዓለም ናይ ባዕልኹም ኣተሓሳስባ ገርኩም ከይነበርኩምላ ክትጽንቀቕ። ብሓሶት ዕድሜኹም ክሓልፍ እዩ፣ ብንኽብጥና ዕድሜኹም ክሓልፍ እዩ። እሺ፣ ሓቁ እዩ። እዚኣ ምንም ሓንቲ ኣፈላላይ ነገር የብላን። እንዳሓሰኹም ክትሓልፍዋ ኢኹም ኢልዎም ኣሎ። በቃ እዚ ነብይ ማዕበል ዝበሎ እዩ። ተቐበልዎ። ወደበይ ገብረ፣ ደሕና ዲኻ? ጥር ኢልካ ናብ ኤርትራ። እቲ መንግስቲ ኤርትራ ዝጨበጦ ቅድም ጨብጥ። ንሱ ዝጨበጦ ፖለቲካዊ ዓወት፣ ንሱ ዝዓወቶ ታሪኻዊ ቃልሲ፣ ንሱ ዝዓቀቦ ክብርታት ቅድም ኣብኡ ብጻሕ፣ ኣብኡ ብጻሕ ቅድም ክትነቅፍን ዘይክትነቅፍን ዘይብልካ ኣድጊ ዘይብሉ ሲ በቕሊ ይንዕቕ። ኣድጊ ዘይብልካስ በቕሊ ትንዕቕ። ባንዴራ ዝተኸለ ውድብ፣ ክብርታት ናይ ሃገር፣ ግብረ ሰዶም የለ፣ ስርቂ የለ፣ ጫት የለ፣ ሓሶት የለ፣ ከረው ኣቢሉ ዝሓሰ መንግስቲ፣ ምስ ዓለም ገጢሙ ልኡላውነቱ ገጥ ዘበለ መንግስቲ። ሓራይ ኣብ ገለገለ እንዲኤን ሓቂ ኣላ እያ። እታ ሓቂ ከም ዘላታ እያ። ግብረ ሰዶም ይኹን ዓዲ ምትካል ይኹን ጫት ወዲ ጫት ስርቂ ሓሶት ዝበሃል የለን። ኦፍ ኮርስ ሓሶት ኣላ፣ ግን ስርቂ የለን። ስርቂ ስለ ዘየለ ስለ ዝረኣኹ ማለት እዩ። ዝሓሸ ከምቲ ናይ ዓድና መፂኡሲ ሓንቲ ጓል ኣንስተይቲ ከምዚ ገይረ ሒዘ ኣኪበ ወሲደ ኣለኹ እሞ 2 ሚልዮን ኣለኣኹ፣ ከምዚ ገይረ ሓደ ቆልዓ ወሲደ ኣለኹ እየ እሞ 5 ሚልዮን ይኣትውለይ ገለ ዝብል ትውልድ ኣይተፈጠረን። ኦፍ ኮርስ እዚ ቃልሲ ተቐቢሉ ምስ ዓለም ለኸ ተቓሊሱ ገለ ትሪፉ ዝበላያ ድማ ሓሶት እያ። እሳ ሓሶት እያ፣ ሓቂ ኣይኮነትን እያ። ማለት ምስ መን መን ተቓሊሱ? ብዛዕባ እንታይ ተቓሊሱ? ብዛዕባ ህዝቡ እንተተቓሊሱ ህዝቡ ከድሕን ነይሩ እዩ። ሕጂ እቲ ትብሎ ዘለኻ ስርቂ ገለገለ ጠጠው ኣቢሉ ትብሎ ዘለኻ በቲ ሓደ ወገን እኳ ሰራቂ እውን ድዩ ብስሪ ዘየለኒ ሕጂ። ምኽንያቱ ከይዱ እንዲ እቲ ሰብ ንመን ክሰርቆ እዩ? እቲ ዘሎ ባዕሉ ለፊዑ ርሂፁ ዝበልዕ ዝረኣኽዎ ማለት እዩ። ኣብ ዝተፈላለዩ ቭሎጋት ዝሪኦ ዘለኹ እዩ እምበር ብኣካል ኣይረኣኹን። ስለዚ እቲ ማለት እንታይ እዩ ዝበሃል፣ እቲ ትምክሕትን እቲ ጃህራን ጌርና ኤክስተንድ እንዳገበርና ብሓሶት ነቲ ሕማቕ እውን ክንሽፍኖ ስለ እንደሊ ከምኡ ያው ባህሪ ናይ ወዲ ሰብ እዩ እምበር ሓቅታት መዓት ኣለዎ። ኣብ ኣብርሃ ገብረ ከዓ ዘረብኡ ኣነ ይምቸወኒ ብግለይ ማለት እዩ፣ ደስ ይብለኒ። ትኽክል ኢኻ። ናይ ባዕልትና ክንደይ ጉድ እዩ ዘለና ንሕና ከም ህዝቢ። ሓቂ ኣለኻ ግን። ኣለካ ዲኹም? የብልና። ኣዴኻ ብሰላም ወፊራ ብሰላም ገዛ ክትምለስ ኣይትኽእልን። ኣድጊ ዘይብልካ በቕሊ ኣይነዓቕን። ዓቕምኹም ተዛረቡ። ነቶም ንቑሓት ተጋሩ ተኸተልዎም። ከም በዓልዚ ናይ ቀጠፍ ተሰደድካሎም ገለ ዛረቡ፣ ናይ ቡን ምስ ወሰኽካዮም ከዓ ገለ ዛረቡ። እንስሳ ንእንስሳ ዕድል ኣይትሃብዎም ኣብ ትግራይ። ንህዝቢ ትግራይ ጸላእቲ ከብዝሕሉ፣ ነጻጽልዎ ተዘይኮይኑ ፋይዳ የብሉን። ነቲ ቁጽሪ ክልተ ተባሂልና፣ ገለ ዝበሃል መምህር ኣነ ሽም ኣይጸዋዕኩን። ሽም ኣይጸዋዕኩን። እቲ ኣገላልጻ ድማ ሳይንቲፊክ እዩ። ኣብ ዓለም ሙሉእ ዘሎ እዩ። ሓደ ስርዓት ከም ኤርትራ ዝኣመሰለ ስርዓት ክልተ ደገፍቲ እዮም ዘለዎ፣ ማተሪያሊስት፣ ስትራተጂስት ይበሃሉ። እቲ ማተርያሊስት ኣብ ትሕቲኡ ዝመሓደር፣ ባዕሉ ዘመሓድሮ፣ ባዕሉ ዝልእኮ፣ ንዕኡ ዝመስል እዩ። ስትራተጂስት ድማ ንኣንጻሩ ተቃወምቲ ክስልል፣ ንኣንጻሩ ሃገር ክስልል፣ ንናይ ካልእ ጉዳያት ከዛብዕ ዝልእኾ እዩ። ስለዚ ከም ኩሉ ዓለም፣ ከም ናይ ኩሉ ዓለም ተቃለስትን ተቃወምትን ናይ ስትራተጂ ደገፍቲ ናይ ስርዓት ኣብ መንጎና ክህልዉ ወድዓዊ ሓቂ እዩ። ሕጂ ንስኹም ባዕልኩም እኮ ምስክርኩም፣ ኣብ ኤርትራ ወላ ሓንቲ ሃፍቲ ስለ ዘየለ፣ ድኻ ስለ ዝኾነት ሃገር፣ ኩሉ ሰብ ይወፅእ፣ ደጋፊ ከማን ይወፅእ። ኣብዚ መፂኦም ህግደፍ የለን ይብሉ። ኣብ ኤርትራ ዘይነብሩ ሽዑ ድኽነት ስለ ዘሎ እዮም ዝብሉ። ወላ ሓንቲ የለን፣ መግቢ የለን፣ ማይ የለን፣ ስራሕ የለን እዮም ዝብሉ። ኣሁን ህግደፍ ድኻ እያ እታ ሃገር። ሕጂ ኢሳያስ ንጥርሑ መሬት ይመርሕ ዘሎ፣ ንድኻ መሬት ይመርሕ ዘሎ፣ ንሓመድ ይመርሕ ዘሎ ኢሳያስ። ኩናት ኣገዳሲ ይኮነን። ስለዚ ንኢሳያስ ከውድኦ ዝደሊ ጥራሕ ሓደ ወዲ መሬት እዩ። ብስደት መፂኡ ንኢሳያስ ከውድኦ ዝደሊ ሰብ የለን። ስለምንታይ? ንሓንቲ ጥራሕ ዝኾነት መሬት ንቀይሕ ሓመድ ክመርሕ ዝደሊ ሰብ የለን ኣብዛ ዓለም። ንጎቦታት ክመርሕ ዝደሊ ሰብ የለን። ኤርትራ ዳ ጎቦ እዩ። ጎቦ፣ እምኒ፣ ሓመድ፣ በቃ። ሽዑ ሓሙሽተ ገዛውቲ፣ ንእሽቶ ዕብይ ዝበላ ገዛውቲ ኣለዋ ኣብ ኣስመራ፣ ሰለስተ ኣብ ከረን፣ ክልተ ኣብ ባጽዕ ተወዲኡ። እንታይ ኣሎ ካልእ ኣብ ኤርትራ? ነዚ ኢልካ ሕጂ ንስኻ ፕሬዚደንት ናይ ጀርመን ተኾይንካ፣ ፕሬዚደንት ናይ ኢንግላንድ ተኾይንካ፣ ነዚ ኢልካ ከይድካ ኣብኡ ክትዋጋእ። ኣብርሃም ከዓ ተገልቢጡኩም እዩ ማለት እዩ እምበር፣ ቅድሚ ሕጂ ሓሶት እዩ ከምኡ ኣይኮነን ይብል ነይሩ። ካብ መዓዝ እንድሓር ናብዚ ከም ተገልበጠ ብዙሕ ኣይፈልጥን እየ፣ ግን ንሱ እውን ተገልቢጡ እዩ። ኩሉ ሰብ እዩ ዝግልበጥ ዘሎ። እቲ ምግልባጥ፣ እቲ ምክልባት ናይ ሓሳብ ከም ዘለዎ ኮይኑ፣ እቲ ዝበሃል ዘሎ ኩሉ ሓቁ ከም ሓቂ፣ ሓሶቱ ከም መእረምታ ወሲድና ማለት እዩ። ናይ ሎማዓንቲ ቪድዮ በዚ ኢና ንኽንብቶ እያ ንዛዝሞ። እንታይ ኢና ርኢና ገለገለ እንተኢልኩምስ፣ በቃ ዝኾነ ነገር ርኢኹም ኢኹም፣ ርግፀኛ ኮይነ ዝነግረኩም ማለት እዩ። እቲ ዝረኣኹሞ ነገር ከዓ ገለገሊኦም ሓቂ ይዛረቡ ነይሮም፣ ገለገሊኦም ከዓ ሓሶት እውን ይሕውስሉ ነይሮም ወይ ከዓ ይሓውስሉ ነይሮም። ነቶም ሓሶት ዝሓውሱ ነበሩ ሰባት ኖ ኖ ከምኡ ጌርኩም ኣይቲ ኣጋማጥሉ ወይ ኢልና ኣሪምናዮም። ንስኻትኩም ከ እንታይ ትብሉ? ልዋም ቅነ ክኾነልኩም ይምነ። ሽደን ሪኣክትስ ዋን እዩ። ቻው፣ ዳሕና ቀንዩ። ተኣም ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።